እቲ ግዜ ከም ኣውሮፓውያን ኣቆጻጽራ 2011 እዩ ነይሩ። ኣብ ኣሜሪካ ግዛኣት ፍሎሪዳ ዝርከብ ፍርዲ ቤት ቻርልስ ዳርኔር እና ጄረን ሄሪስ ዝተባህሉ ፍቑራት ኣብ ቅድሚኦም ናይ 12 ዓመት ጽኑዕ እስራት ክፍረደሎም ይረኣዩ። ንግዚኡ እኳ መላእ ዓለም እቲ ውሳነ እንተቆጠዐ እቲ ጉዳይ ግን ከምዚ እዩ። ብኣቆጻጽራ ፈረንጂ 2009 እዞም ንእንስሳ ፍሉይ ፍቕሪ ዝነበሮም ፍቑራት ሓደ ጂፕሲ ዝተባህለ በዓል 12 ጫማ ዝቕመቱ ናይ በርማ ገበል ወይ ድማ ባይተን ገበል ኣብ ገዝኦም ውሽጢ ዝዕብይዎ ዝነበሩ እንትኾኑ ጂፕሲ ከም እንስሳ ዘቤት ኣይኮነስ ከም ኣባል ስድራ እዩ ዝቑጸር። ኩሉ ግዜ ምስ ቤተሰብ ዝተላመደን ሰላማዊ ስለ ዝኾነ ከም ድሌቱ እዩ ዝንቀሳቐስ ብነጻነት እውን ትዘዋወር ኮይኑ ግና ጁላይ 1 2009 ነገራት ኩሎም ብቅጽበት ተቐያየሩ። ኣቀማምጦኦም ቀይሮም ቻርልስ ለይቲ ካብ መደቆሲኡ እንትለዓል ጂፕሲ ብለይቲ ክትዘዋወር ይረኽባ። ወዲያውኑ ሒዙ ናብቲ ዝተሓድረሉ ሳጥን ይመልሳ። ኣብቲ ሳጥን ዝነበረ ቀዳድ ግን ብደንቢ ኣይገጠመን ነይሩ። ጂፕሲ ንካልኣይ ግዜ ኣምሊጣ ትወፅእ። እዛ ባይተን ናብቲ ሰላማዊ ኮይኑ ደቂሱ ዘሎ ወዲ 2 ዓመት ህፃን ሸያና ክፍሊ ዘላቶ ሰተት ኢሉ እናተሰሓበ ኣቲ። እዚ ፍጥረት ናብ ገዝኦም ካብ ዝኣቲ መዓልቲ ጀሚሩ ሓደ መዓልቲ ሕማቕ ባህሪ ኣርእዩ ስለ ዘይፈልጥ ምስታ ህፃን ክኸውን እንከሎ እውን ስለ ዘይትፈርሖ ቤተሰባ ሕማቕ ነገር ክፍጠር ኢሎም ሓደ መዓልቲ ሓሲቦም ኣይፈልጡን። ኣብታ ለይቲ እዚኣ ግን ናይ ገበል ባህሪ ብከመይ ከም ዝተፈጠረ ዘይፍለጥ ተቐይሩ ነይሩ። እታ ህፃን ብድቁሳ እንከላ ተጠምጢሙ ከጥቃዕ ይጅምር። ድምፂ ዝሰምዑ ቤተሰባ ካብ ድቃሶም ተበራቢሮም ናብታ ህፃን ክፍሊ ምስ ኣተዩ ዝረኣይዎ ነገር ብጣዕሚ ዘደንግጥ ስለ ዝነበረ እቲ ዓብዪ ገበል ኣብታ ህፃን ተጠምጢሙ ነይሩ። ወዲያው ፖሊስና ናይ ሕክምና በዓል ሞያ ይበጽሕሎም። እቲ ዘሕዝን ነገር ግን ናይታ ህፃን ህይወት ከትርፍዎ ኣይከኣልን። ወዲያውኑ ድማ ምርመራ ዝተኸፈተ እንትኾን ናይቲ ምርመራ ውጽኢት ድማ ቻርልስ ነታ ገበል ንመዓልትታት ዝኣክል ምግቢ ከም ዘይሃባ ዝኣመነ እንትኾን እታ ገበል ኣዝዩ ጥምይዋ ስለ ዝነበረ ናብታ ህፃን ዘላቶ ክፍሊ ኣትያ ጥቕዓት ከም ዝፈጸመትላ ተፈሊጡ። እቲ ፍርዲ ቤት ድማ ብከቢድ ሸለልትነት ጥፍኣት ነዞም መጻምዲ ናይ 12 ዓመት ጽኑዕ እስራት ፈሪድሎም።